ዘይትብል መስሓይ ንዓ እባ ተቐበል። ለሰሰ ቱባ ቆጽሊ ናይ ጋባ ጽንንዶ በለኒ ኣለኒ ዘረባ ተውህ ቢለይ እንድዩ። ወይናይ ይኣኽለካ በል ሓወይ ግደፈኒ ፈቃር ዶ ከምዚ ይብደል። ይኣክል ይኣክል ግደፍ ባይ ሕጅስ የለን ልበይ ቀረባ ኣኽለኒ ኣኽለኒ ግደፍ ባይ ከም ቀደም ኣይኮንኩን። ሕራይ እስከ ድምፃዊት ዳናይት ዮሃንስ፣ ዝበዝሕ ቪድዮ ክሊፕ ናብ ህዝቢ ዘርጊሕኪ ኣለኺ። መጀመርያ እታ ስርሓትኪ ዝነበረት ኣብ ክሊፕ ምስ ረኣኽያስ እንታይ ተሰሚዐኪ? እቲ ሽዑ ዝነበረ መንፈስ ከመይ ትገልፅዮ ኣብ ሕጂ ተመሊስኪ? መጀመርታ ዝሰራሕኩላ ደርፊ ኣብ ህዝቢ ዘላለየትኒ እኽልቲ እያ። ኣይትበለኒ ግደፍ ቆልዓ ኺን ኣይትበለኒ ግደፍ። ንዓ ክሰርሓ ከለኹ ከዓ ብጣዕሚ ከምዚ ፍሉይ ነገር ተሰሚዕኒ። ኣብ ከምዚ ኣብ ማስ ሚድያ ምውፃእስ ዓቢ ነገር ነይሩ ሽዑ ንዓይ። መጀመርታይ ስለ ዝኾነ። ሕጂ ስለ ዝሰራሕኪ ሓደ ዓወት እዩ። እቲ ኣብ ክሊፕ ክትርእያ እንከለኽሲ እቲ ዝነበረ ሽዑ ስምዒት ከመይ እስከ ትገልፅዮ? ነብስኺ ኣብ ክሊፕ ምስ ረኣኽያስ እንታይ ትብሊ ነርኪ? ንስድራኺ ብዓቢኡ ገለ ወይ መሓዙትኪ ብዛዕባ ክዛረባ ከለዋስ ከመይ ተሰሚዐኪ እስከ ሕጂ ከይሓፈርኪ? ብጣዕሚ ተሓጒሰ ነይረ። በቃ ከምዚ ሓጎሰይ ወሰን ዘይብሉ ዓቢ ነገር ኣብቲ ግዜ እቲ ዓቢ ነገር እዩ ንዓይ ነይሩ። ከምዚ ደሓን እየ ማለት እዩ ገለ መለ ብል ነይረ ማለት እዩ። ብጣዕሚ ተሓጒሰ ነይረ። ብሰብ መፀካ ዘረባ ገለ ገለ ኩሉ ደስ ኢሉኒ ነይሩ ሽዑ። ብጣዕሚ ተሓጒሰ። ሕጂ እታ ደርፍኺ ኣብ ፈቐዶ ቤት ሙዚቃ ክትውላዓ እንከላስ እንታይ ይስምዓኪ ነይሩ ሽዑ? ክሰምዕያ እንከለኺ ኪኖ እቲ ቪድዮ ክሊፕ ትርእዮ ዝነበርክሲ ክሰምዕያ እንከለኺ ወይ ኣብ ዳባር ድዩ ኣብ ቤት ሙዚቃ ካፈ ኣብ ትሰምዕላሲ እንታይ ወረከ ውሽጥኻ እስከ? ሕጉስ ነይረ። ተዝደጋግምዋ ዶ ስቕ ትብሊ? ከምኡ በቃ ከምዚ ፍሉይ ሓጎስ ምሻሉ ከምኡ ነይሩ። መጀመርታ ስለ ዝኾነ ናይ መጀመርታ ፅቡቕ ነገር ትረኽቦ ምሻሉ ብጣዕሚ ሕጉስ ነይረ። ደስ ይብለኒ ነይሩ። ደርፍኺ ብእኽልቲ ኢኺ ጀሚርኪ። ኣብዚ ሕጂ እዋን ሽዑ ዲኺ እኽልቲ ነይርኪ ዋላስ ሕጂ ኢኺ እኽልቲ ትብሊ? ነብስኽስ ከመይ ትገልፅያ? እንደ ሽዑ ናብ ምእኻል ገፀ እየ ነይረ መስለኒ። እስኺ ክትደርፍያ እንከለኺ ጓል ክንደይ ዓመት ነይርኪ? እዋይ እስከ 22፣ 21፣ 21፣ 22 ገብሪ። 22። ኣብ ዝበዝሕ እንታይ ኣሎ ደቂ ኣንስትዮ ሲ ዕድሜአን ምንጋር የሕፍረን፣ ደቂ ተባዕትዮ ከዓኒ ደሞዞም ድዩ ዋላ እቲ ሰልዲ ክነግሩ ኣይደልን እሞ፣ እስኺ ግን ብኸመይ ሕጂ ገሊፅክልዮ እዚኣ? ዋላ ሓንቲ ቁፅሪ እዩ እኮ። ዕድመ እኮ ቁፅሪ ምቁፃር ማለት እዩ። ንሕና ከዓ ስቕ ኢልና ንነብር ማለት እዩ። ስለዚ ከምዚ ዕድመ ምሕባእ ማለት ዓቢ ነገር ኣይኮነን። ዕድመ ምንጋርስ ዓቢ ነገር ኣይኮነን። ዝበዝሓ ደቂ ኣንስትዮ ኣብ ዕድሜኻ እንታይ ኣበርኪትካ እዩ ዓቢ ነገር። ስለዚ ደሓን ምሕባእ ኣይፈቱን። ፅቡቕ። ኣተዓብያ እስከ ዳናይት ተማሂራ ክሳብ ሳዋ፣ ብድሕሪኡ እውን ከም መምህር ኮይና እያ ቀፂላ እሞ፣ እቲ ዝሓለፈ ጉዕዞ ድሕረ ባይታኺ እንታይ ድመስል ነይሩ? ሕጂ ድሕረ ባይታ ክብለኪ ከለኹ፣ ብፍላይ ኣብተን ጉዕዞ ናይ ትምህርትኺ፣ እቲ ናይ ስነ ጥበባዊ ስራሓትኪ ንጎኒ ገዲፍኪ። ኦኬ፣ ካብ መጀመርታ። መጀመርታ ብ1993 ተወሊደ። ኣብ ካምቦ ሎፓ ጋልያኖ ተወሊደ። ናይ ትምህርቲ ግዜ ምስ ኣኸለ ኸዓ ካብ ቀዳማይ ክሳብ ሓምሻይ ኣብ ቤት ትምህርቲ ፍረ ህይወት ወዲአ። ካብኡ ካብ ሻድሻይ ክሳብ ሻምናይ ከዓኒ ኣብ ባጠቕራ፣ ሃይስኩል ከዓኒ ኣብ ቤት ትምህርቲ ታይታኒክ፣ ካብ ናይንስ ክሳብ ኢለቨንስ ቤት ትምህርቲ ታይታኒክ ተማሂረ። ሽዑ ናይ ሳዋ ግዜ ምስ ኣኸለ ሃገራዊ ግቡእ ከገልግል ሳዋ ወሪደ። ናይ ኣምላኽ ነገር ኮይኑ ከዓ ነጥቢ ሒዘ መፅየ። ካብኡ ዓዲ ቀይሕ ፍሬሽማን ወሲደ። ሽዑ ናቲ ደድልየኒ ዲፓርትመንት ምስ መረፅኩ ከዓኒ ኣብ ማይ ነፍሒ 2015 ተመሪቐ ማለት እዩ። ግራጁዌት ገይረ ብኤዱኬሽን ኣድሚኒስትሬሽን። መስል ናይ ታሪክ። ሕጂ እቲ ኣብቲ ድሕረ ባይታኺ 93 ከም ተወለድኪ ነጊርክኒ ኢኺ። ኣብቲ ግዜ እቲ ዋላ እኳ ብልክዕ እቲ ዓመታት ተዘይፈለጥክዎ፣ ዮሃንስ እስጢፋኖስ በዓል ኤዱ እንዶ በሉለይ፣ ምጽዋዕ፣ ካልኦት ዝብላ ደርፍታትሲ ይዝርግሕ ነይሩ። ነዚአን ተስተማቕርየን ዶ ነይርኪ? ቀደም። ቀደም እባ። ዝተማቐረ ቆልዓ ከለኹስ ኣሎ ደርፊ ዝሰምዖ ነበርኩ። ዋላ ሕጂ ሰሚዐስ ገለ ገለ ዝዝከረኒ ነይሩ። እቲ ደርፊ ሽዑ ኣየርከብኩሉ ንኸውን ግን ጸኒሕኒ ንዓይ ማለት እዩ። ሰምዖስ ነይረ እየ። ጽቡቕ። ብዓቕሚ ኣስተማቕሮ። ሕራይ፣ ብዛዕባ ኣብቲ ናይ ዲፕሎማ ኣምጺእኺ ኣብ ኮሌጅ ትመሃርሉ ዝነበርኪ ንክንደይ ዓመት ኢኺ ተማሂርኪ? መመረቕታኺ መዓስ እዩ ነይሩ? መመረቕታይ ን2 ዓመት ተማሂረ። ፍሬሽማን ኣብ ዓዲ ቀይሕ ወሲደ። ምስ መረጽኩ ከዓኒ ኣብ ማይ ነፍሒ። 2015 ከዓ ግራጁዌት ገይረ። ተመሪቕኪ። 2015 ማለት እዩ፣ ማለት እዩ፣ ጽቡቕ። ግራጁዌት። ብዛዕባ እቲ ናይ ጉዕዞ ስነ ጥበባዊ ስራሓትኪ ኸ መዓስ ዓመተ ምህረት እዩ ፈሊሙ? እዋይ፣ ነይሩ እንዲ ናይ ሃይስኩል ገለ ነይሩ እንዲ፣ ግን ብዙሕ ኣይኮነን ነይሩ። ኣብ ፍሬሽማን ኣብ ዓዲ ቀይሕ ከለኹ፣ ኣብ ናይ መወዳእታ ዓመት ሓንቲ ነይራ ደርፊ ዝሰርሓ ባባ። ንዓ ሰሪሐ፣ ንዓ ኣቕሪበሎም፣ ስለምንታይ ክሳብ መጀመርታ ዓመት ምሳና ኣብዚ ጉጅለ ባህሊ ዘይመጽእኺ ገለገለ ኢሎም። ከምዚ ብዙሕ ግን ኣይጸቕጠሉ ነይረ። እንዳደለኹ ከለኹስ ኣይጸቕጠሉ ነይረ። ምኽንያቱ ነቲኣ ክውዳእ ስለ ዝደለኹ። ስፔሻሊ ግን ኣብ ነይሩ እንድዩ፣ ናይ ኮሌጅ ነይሩ፣ ኢንተር ኮሌጅ ነይሩ። ኣብ ማይ ነፍሒ ምስ ከድኩ ኢንተር ኮሌጅ ነይርና። ብሓመልማሎ ወሪድና ነይርና። ውድድር ነይሩ ገለ። ኣብኡ ከዓ ከምኡ ከምዚ ናይ ኮሌጃት ህልኽ ገለ ስለ ዝነበረ ኣብኡ ንወዳደር ነይርና። ናይ ባባ ደርፊ ናይ ሃገር ነይረ። ሽዑ ኣቕሪበያ ገለ። ጽቡቕ ተዓዊትና ከዓ ገለ። እታ ደርፊ እንታይ እያ እታ ናይ ሃገር? ኣለናልኪ እያ ትብል። እስከ ስምዕኒ። ናይ ሃገር እያ? ኦኬ። ኣለናልኪ ኣብ ደገ ኹን ኣብ ቤት፣ ኣለናልኪ ናብ በረኻ ኣብ ስደት፣ ደው ዝበልና ናብ ዝኾነ ህሞት፣ ኣለናልኪ ንዝሓሸ ህይወት። ትክክል እያ። ጥዑም ድምፂ። Thank you። ጽቡቕ። ሕራይ እስከ ከምዚ ኣቐድም ኣቢልና ዝሰንከፍናያ እታ እኽልቲ እያ። ናይ ፈለማ ቪድዮ ክሊፕ ናብ ህዝቢ ዝዘርጋሕክያ። ተቐባልነታ ከመይ ነይሩ? እዋይ፣ ጽቡቕ ነይሩ። ከምዚ ኣይተጸበኽዎ ነይረ። ኣሎ፣ ከም ዝኾነ ናብ ደርፊ ክመጽእ ከሎ እሱ ሰርሕ እሞ ይዕንቀፍ ገለ። ናይ መጀመርታ ምስ ሰራሕኳስ እሳስ ምስ ህዝቢ ኣላልያትኒ። እሞ ከዓኒ ኣብ ዩቲዩብ ድዩ ዋላ ኣብ ገለስ ጽቡቕ ገለ ከይዳ። ሕጂ ብጣዕሚ ተሓጒሰ። ሓጎሰይስ ወሰን የብሉ። ጽቡቕ። ብዝያዳ ሕጂ ኣብቲ ዓለም ስነ ጥበብ ንክትጽንበሪ ጽልዋ ናይ ሰምሃር ድዩ ዋላስ ናይ ኣቦኺ? መጀመርታ ናይ ባባ እዩ። ናይ ባባስ ዓቢ ጽልዋ ነይርዎ። ብዙሕ፣ ኣብኡ ብዙሕ ስለ ዝነበረ ገለ እሞ ኸዓ ደርፊ ሰምዕ ርእስኻስ ናብኡ ብሎ። ሰምሃር ሓፍተይ ከዓ ብድሕሪኡ ስለ ዝነበረት ከዓ ናይ ክልቲኦም ጽልዋ ክኾን ይኽእል ኢና። ኣነ ሕጂ ክርእየኪ እንከለኹ ዳናይት ሓፋር ኢኺ። ኣብቲ ቪድዮ ክሊፕ ግን እቲ ደፊርኪ ክትወፅዮ ነቲ ሞያ ትረኣይ እሞ ካብ ምንታይ እዩ እዚ ክልተ ነንበይኑ ኣርእስቲ? ዓይኒ ሰብን ዓይኒ ካሜራን ድሓን ይፈላለ። ድዒ ከምዚ ብሙድ ስለ ዝደርፍ እየ መስለኒ። ደስ ኢሉኒ ስለ ዝደርፍ ገለ። ሰብ ኣሎን የለን ኣይርዳእን። እኽልቲ ብድምፂ ክሰምዓ ደልየ ኣለኹ። ኦኬ። በዓል ሙሉእ ቁመና ምጭው ወድየ፣ ጎይታ ኩሉን እንዲኻ ርእሲ ዓድየ። ኣፍቂረካ ተበልኩ እንታይ ትብለ? ረኺብካኒ ተበልኩ እንታይ ትብለ? ፎሲ ቃንዛይ ሕቶይ ኣይትገረመ፣ ዳርጋ ፎሲ ኢሎሞ ላጥ ሕማመ። ሕራይ እስከ ሕጂ ነዚ ክሊፕ ክትሰርሕዮ እንከለኺ ኣነ ከም ዘስተውዕለልኪ ኣብቲ ቃጥያ ምስ ናይ ሰምሃር ምትእስሳር ኣለዎ። ስታይል ናይ ሰምሃር ዲኺ ትጥቀሚ ዋላስ ናይ ነብስኺ ስታይል እዩ? ናይ ኣሕዋት ነገር ክህልዎ ክኸውን ይኽእል እዩ። ኣብ ሓደ ገዛ ስለ ዝተወለድና። ግን ክልቴና ሓደ ክንከውን ከዓ ጽቡቕ ኣይኮነን። ሽሕ ግዜ ዋላ ኣሕዋት ንኹንሲ ሰምሃር ናታ ታለንት ኣለዋ፣ ኣነ ከዓ ናተይ ታለንት። ከምዚ፣ ከምኡ ማለት እዩ። ከምዚ ምናልባት ናይ ኣሕዋት ነገር ክመሳሰል ይኽእል እዩ፣ ብዙሕ ሰብ ክነግረካ ይኽእል እዩ። ግን ከምዚ ናተይ ስታይል ክገብር ደስ ይብለኒ። ሕጂ ኣቐዲማ ሰምሃር ደርፊ ምስ ዘርግሐት፣ እዚኣ እኮ ጓል ዮሃንስ እያ፣ እዚኣ እኮ ጓል ዮሃንስ እያ ዝብል ዘረባታት ኢኻ ትሰምዕ። ንስኺ ደርፊ ምስ ኣውጻእኺ ከኣኒ፣ እዚኣ እኮ ሓፍቲ ሰምሃር እያ፣ እናተወራረሰ እዩ ዝኸይድ። ሕጂ ንስኺ ኣብ ሰምሃር እቲ ደስ ትብለኪ፣ እቲ ብልጫኣ ናይ ሰምሃር ኣበይ ትገልጽዮ? ምኽንያቱ ምዕባይ ሓፍትኺ እንድያ ንሳ፣ ጽልዋ እውን ናታ ክህልወኪ ስለ ዝኽእል፣ ካብቲ ናይ ሰምሃር ደስ ትብለኪ ሓንቲ እንታይ እያ? ኣብ ምንታይ ደስ ትብለኪ? ኩሉ ኣደራርፋኣ፣ ቅላጼኣ፣ ኣክሽና፣ ኩሉ ፈትዎ እየ። ደስ ዝብለኒ። ካብ ሓፍተይ ወፂአ ክሪኦ ከለኹ ማለት እዩ። ኣብ ገለ ክሊፕ ከ ነቲ ኣክሽና ደስ ትብለኪ ትደግምዮ ዶ? እንዳ ከይተረዳእኒ ደግሞ ኾኒ። ኮነ ኢለ ደይኮንኩስ ከይተረዳእኒ ክደግሞ ክእል እየ። ገለ ነገር ምሻሉ ብዙሕ ነገር ናይ ብሓንሳብ ምዃን ክደግሞ ክእል። ሕጂ ኣብዚ ገጠምቲ ከምኡ ድማ ዘየምቲ ድሕሪ መድረኽ እዮም ዝፅውዑ ወይ ዝጥቀሱ። ዝበዝሕ ከዓ ደርፍታት ከዓኒ ንስኻ ትስምየሉ። ናይ እኽልቲ መን እዩ ገጢሙልኪ መን እዩ ዘየምልኪ? ናቶም ክረዲት እውን ክህሉ ስለ ዘለዎ። ኦኬ፣ ሓሳባት ክብሪ ኣብ ይምፅዮ፣ ክብሪ ኣብ ጋዜጠኛ። ግጥምን ዜማን ከዓ ጠዊል ዕቑባ ሚካኤል፣ መሓሪ ዕቑባ ሚካኤል ጠዊል ገይርዋ ማለት እዩ። ፈትየ ኸ ሰማዕኳ መጀመርታ። እስቲ ምጅማሪ ስትኸይድ ዓይነት ደርፊ ደስ ኢላ። ሕጂ እታ ቪድዮ ክሊፕ ኣሰራርሓ ምስቲ ተዋሳኢ ምስቲ ነጥበኛ ቴድሮስ ኢኺ ሰሪሕክያ። እቲ ደረጃ ዕድሜኹም ግን ነንበይኑ እዩ። ኣብ ዝበዝሕ ክሊፕ ክንዕዘብ እንከለና ተመጣጣኒ ወዲ ተባዕታይን ጓል ኣንስተይትን ኢኻ ትርኢ እሞ ኣብዚ ናትኩም ግን ሞር ዲፈረንስ ነይሩ። እታ ግጥሚ ድያ ትውክሎ ዋላ እንታይ እዩ? ከምኡ ኢሎም ከም ዝዋላ ብነብሱ ሂጅ ድኾነ ገለመለ ምስቲ ግጥሚ ንኸይድ ኢሎም ንእሽተይ ኢኺ ዝብላ ዘለኹ። ንእሽተይ ኢኺ እንድሕር ክብላ ኮይኑ ሲ ገለ መንእሰይ ነብሱ ይበለ ገለ ክኸውን ኣሎ። እቲ ዳይሬክተር ከምኡ ኢሉ መሪፁ ደምፃ፣ ከምኡ ኮይሉ ሓሳባት ኢሉ ደምፃ መስለኒ። ኦኬ። ዲኣር ገይርዋ። እዚ መስራሕ ከለኺ ቅድሚኡ ኣብ መምህርና ኮንኩም ሰሪሕኪ ኢኺ። ኣበይ ቤት ትምህርቲ ኢኺ? ከም ምንታይ መምህር ኮንኪ ሰሪሕኪ ኸ? ኣብ ቤት ትምህርቲ ኣብ ሕብርቲ ሰሪሐ ነይረ። ዓሻ ጎልጎል ከዓ ነይረ ማለት እዩ። ሓንሳብ ናይ ሶሻል ሓንሳብ ናይ ሳይንስ ገለ ዝተፈላለየ ሳብጀክት ማለት እዩ። እዚ እንዳምሃርኪ ከለኺ ኣብዚ እንዳሰራሕኪ ከለኺ ኣብቲ ሞያ መምህርና፣ ሞያ መምህርና እንተ ኢልና ሲ ሓላፍነት ዘሰክም እዩ፣ ፍልጠት ንተምሃሮ ዘመሓላልፍ እዩ። እኽልቲ ኢኻ ኣብቲ እዋን እቲ ከዓኒ ወፅያ ነይራ። ሽምኪ ከዓ ሓቢብኪ ነይሩ። እቶም ተምሃሮ እሞ ኸ ኣብ ክሊፕ ክትሰርሒ እንከለኺ በቲ ኸ ፍልጠት ከዓ ተመሓላልፍሎም ኣለኺ። ኣባኺ ዝነበሮም ተቐባልነት ከመይ ትገልፅዮ? እንታይ ይብሉኺ ማለት ብዛዕባ እቲ ክሊፕኪ ገለ ይዛረቡኺ ዶ? እወ ይዛረቡ ዶ ይኮኑስ ከምኡ ከምዚ ምሻሎ ይላገፁ ገለ ብዙሕ ነገር ክስታይ ይገብሩ። ሕጂ ዝበዝሕ ተዓዛቢኺ ከም ድምፃዊት ዝፈልጠኪ፣ ንስኺ ግን ተማሂርኪ ሞያ መምህርና እውን ሰሪሕክሉ ኢኺ። ሞያ መምህርና ከመይ ትገልፅዮ? ሞያ መምህርና ከምዚ ዓብ ነገር እዩ ልዕሊ ኩሉ እምበረ። ምክንያቱስ እቲ ዝለዓለ ፕሮፌሽን ዘለዎስ መምህር እዩ ዝምህሮ። ዶክተር ስፔሻሊስት ዶክተርስ መን እዩ ዝምህሮ? መምህር እዩ ዝምህሮ። ስለዚ መምህርስ ልዕሊ ኩሉ እዩ። ንዓይ ዓብ ብዙሕ ነገር እዩ። ምናልባት ምስቲ ዝደልዮ ነገራት ግዜ ኣይተኣኻልን ነይሩ ክኸውን ይኽእል እዩ እምበር ዓብ ነገር እዩ መምህር። ልዕሊ መምህር የለን። ሕራይ እስከ ብድሕሪኡ ዝተፈላለያ ክሊፓት ናብ ህዝቢ ኣውሒዝኪ ኢኺ እሞ ብድሕሪኡ ዝሰዓበት ዓለመይ ኢኻ ሓቀይ? ዓለመይ ኣሰራርሓ ከመይ ነይሩ? ካብተን ምስ ህዝቢ ብዝያዳ ኸ ዘፍለጠትኪ እያ። ዓለመይ ግጥምን ዜማን ቶማስ ኣልኣዛር ገይርዋ። ዓለመይ ከዓ ፅብቕቲ ድፈትዋ ምሻል ድፈትዋ ደርፍስ ደስ ትብለኒ። ዓለመይ ኢኻ ከምዚ ንወዲ ገለ እያ ተሰሪሓ ነይራ። ሽዑ እዮም ናብ ናይ ጓል ቀይሮም ሂቦምኒ። ብጣዕሚ ፈትያ። ዳናይት፣ እቲ እኽልቲ ዓለመይ ኢኻ ዝብላ ክሊፓት ምስ ሰራሕኪ ማዕረ ማዕሪኡ ከዓ ሰምሃር ሓፍትኺ ዝተፈላለዩ ክሊፓት ከዓ ናብ ህዝቢ ዘርጊሓ እያ። ሕጂ እቲ ኣብ መንጎ ክልቴኽን ዝነበረ ቅዱስ ቅንኢ ከመይ ትገልፅዮ? ንሳ ክትሰርሕ ከላስ ንስኺ እንታይ ዝብል ኒሕ ይሕዘኪ ነይሩ? ከምዚ ቅዱስ ቅንኢ ኣሎ። ዝኾነ ነገር ከምዚ ክሊፕ ገለ ክኸውን ከሎ ከዓ ንተሓጋገዝ ኢና። ኣነ ክሊፕ እንድሕር ኣለኒ ኮይኑ ሰምሃር ሓፍተይ ገለ ትተሓጋገዘኒ። ኣብቲ ከምዚኣ ከምዚኣ ኢላ ትሕሽ ገለ። ኣነ ከዓ ከምኡ ኣብቲ ኣብ ገዛ ኮይነ ድየ ወይ ኣብቲ ደላቶ ቦታ ኮይነስ ገለ ንተሓጋገዝ ኢና። ኣብ ክልቴና ከዓ ቅዱስ ቅንኢ ፅቡቅ ኣለና። ንክንሰርሕ ሲ የተባብዐና ማለት እዩ። ዘመሳስለኪ ነጥቢ እንታይ እዩ? ኣቤት? ዘመሳስለኪ ነጥቢ ኣብ መንጎ ክልቴኽንስ እንታይ ኢልኪ እስኺ ገለፅክዮ? ኪኖ እቲ ተዓዛቢ ዝበካ ፍርዲ ንስኺ ብወገንኪ እንታይ ምበልኪ? ኣክሽና ክኸውን ይኽእል እዩ። ኣክሽንና ዋላ ኣብ ኖርማል ላይፍ ሓሳባትና ኸ ክኸውን ይኽእል። ብዙሕ ደመሳስለና ከሎ ይኽእል ንዓና ደይርዳኣና። ፅቡቅ። ብተወሳኺ ሰምሃር ካብተን ዝሰርሓተን እዚኣስ ብኻ ኣነ ደሪፈያ ትብልያ ደርፊ እንታይ እያ ካብ ናይ ሰምሃር? ይኣክል ይኣክል ግደፍ ባይ ሕጅስ።